ሰላም ተኸታተልቲ ማኪ ሚድያ ንሎማዓንቲ ሕፅር ዝበለትን መሳጢትን መምሃሪትን ዝበልኩ ዋዛንታ ናባኹም ሒዘያ ቀሪበ ኣለኹ ክሳብ መወዳእታ ምሳና ጽንሑ ሰናይ ምክትታል። ባባን ማማን ባዕሎም ሰሪሖም ብዘጥረይዎ እዮም ኣብ ዝበፂሖም። ባባን ማማን ክምርዓው ደልዮም ሽማግለ ምስ ሰደደ ባባ ንማማ ክምርዓዋ ደልዩ ሽማግለ ምስ ሰደደ ወለዲ ማማ ግን ንባዕሉ እኳ ብስርዓት ክመሓደር ምስ ዘይኽእል ሰብ ጓልና ክትነብረይ ንፈቅድን ኢሎም ኣቕቢፆምዎ። ሽዑ ግና ባባን ማማን ይፋቀሩ ስለ ዝነበሩ ሓቢሮም ክጠፍኡ ስለ ዝተስማምዑ ባባ ቁሩብ ገንዘብ ሒዙ ንማማ ሒዙዋ ጠፊኡ። ፀግዒ ድኽነት ሪኦም እዮም ባባ ኩሉ ግዜ ዘሕለፍዎ ከውግዐና ይደልን። ማማ ግን ብዙሕ ትነግረና ካሊእ ይትረፍ ዝብላዕ ስዒኖም ሽሮ በፅቢፆም ዝሰተይሉ እዋን ከም ዝነበረ ትነግረና። ብዕለታዊ ስራሕቲ ዝጀመረ መሰረት ሃፍቲ ገዛና ኣብዚ ሕዚ ሰዓት ኣሎ ዝተባሃለ ሆቴልን ፋብሪካ ማይን ኣለናዩ። ባባ ኩሉ ግዜ ድኽነት ክንጽየፍ ከም ዘለናዩ ዝነግረና። ድኽነትን መውደቂኦም ዓዘቕቲ ምዃኑ እናነገረዩ ዕብይና ተማሂርና ናብ ናይ ንግዲ ዓለም ክንዋፈር እዩ ዝመኽረና። እቲ ዘሕለፎ ግዜ ስለ ዝጽየፎ ይመስለኒ ኩሉ ግዜ ጊዜኹም ምስ ገንዘብ እዩ ዝብለና። ካብዚ ብዝሓለፈ ድማ ቤተሰብነት የምህረና። ቤተሰብ ህይወት እዩ፣ ትንፋስ እዩ። ቤተሰብና ልዕሊ ማንም ክንርኢ ከም ዘለና ይመኽረና። ቤተሰብና ዘዋርድ ዘርክስ ስራሕ ከይንሰርሕ ኣጥቢቑ ይልምነናን ይመኽረናን። ሕልፍ ሓሊፉስ ምስ ሰራሕተኛ ሕልፍ ዝሓለፈ ሰሓቕን ወግዕን ኣይደልን። ኣወዳቲኹም ከም ወዲ ኩሩዕ ክትብሉ ኣለኩም እናበለዩ ኩሉ ሻብ ዝዛረበና። ግና ምስ ትምኒት ብሕቡእ ምድቃስ ካብ ዝጅምር ቀሊል ግዜ ይኮነን። ትምኒት ማለት ናይ ገዛና ሰራሕተኛና እያ። ኣብ ገዛና ን6 ዓመት ፀኒሓያ። ትምኒት ትምህርቲ ኣይንታያን ግን ድማ ልዕልቲ ዝተምሃረ ንቓሕቲ እያ። ምግባ፣ ፅሬታ፣ ስርዓታ ኩሉ ነገራ ምንም ዘይወፀላ ፅሬት እያ። ምስ ትምኒት ከምቲ ቅድም ኢለ ዘውጋዕኹኹም ርክብ ካብ እንጅምር ቀሊል ግዜ ይኮነን። ብዙሕ ግዜ ተሓቢእና ብዙሕ ነገር ንፍጽም። ብፍላይ ገዛና እንተደኣ ዘይሃልዮም ገዛ ክንዕንድረሉ ኢና ንውዕል። ሓደ እዋን ገዛና ማለት ባባን ማማን ንኽዝናነዩ ናብቲ ኣብ ጀርመን ዘሎ ዓብይ ሓውና ኸይዶም ን3 ወርሒ ዝኣክል ፀኒሖም እዮም። ኣብዚ ሰዓት ስራሕ ገዲፈ ዝበዝሕ ሰዓተይ ኣብ ገዛ ምስ ትምኒት እየ የሕልፎ ነይረ። ትምኒት በዓልቲ ገዛ ኣነ ኸኣ በዓል ገዝኣ ክሳዕ እንመስል ጥዑም እዋን ኣሕሊፍና። ማማን ባባን እቲ ዝነበሮም ናይ ዕረፍቲ ጊዜኦም ወዲኦም እንትምለሱ ትምኒት ገና ናይ 2 ወርሒ ነብሶ ፁር እያ ዝነበረት። ክተውርዶ ሓቲተያን ለሚነያን ድላይ ክገብረልኪ ኢለያ ፍቓደኛ ክትኸውን ኣይከኣለትን። ክብሪ ገዛና ኣሕሊፈ ሸይጠዮ ኣቦይ ምስ ዝፈልጥ ሰብ ኣይከውንን ኢለ ለሚነያ። ትምኒት ኣቕቢፃ ከብዳ ካብ መዓልቲ ናብ መዓልቲ እናወሰኸ መፂኡ። ገዛና ጥንስቲ ምዃና ፈሊጦም ከም ጓልና ስለ እንርእየኪ ኩሉ ንገርና ካብ መን እዩ ኢላ ማማ ሓቲታታ። ትምኒት ግን ክትዛረብ ፍቓደኛ ኣይነበረትን። ዝኾነ ክኾን ግን ገዛ ክንፈሊ እሞ ከመድኺ ኣነ የዘሕርሰኪ ኢላ ገዛ ተፈሊላ። ንገዛና እውን ሰራሕተኛ እውን ተቖፂራ። ትምኒት ወሊዳ ድሕሪ 80 መዓልቲ ጓልና ኣብ እትጥመቐሉ ሰዓት እያ ሹም ኣቦ ምስ ተባሃለት ኣቦ ጓል ኣነ ምዃነይ ዝተዛረበት። ኣቦይ ደንጊፁ
ደም በዝሒ ስለ ዝነበሮ ብድንጋጸ ወዲቑ ኣብዚ ሰዓት እዚ ክልተ እግሩን ሓደ ኢዱን ፓራላይዝ ኮይኑ ማማ ግን ትጥርጥር ስለ ዝነበረት ምንም ኣይመሰላን። ምስ ኣሕዋተይ ግን ክወሓሓጥ ኣይከኣልኩን። ኣቦና ሓደ ነገር እንተደኣ ኮይኑ ንስኻ ትጥያቕ እናበሉ ሙፃእ ምእታው ክሳዕ ዝኸልኡን ኮይነ በዚ ምኽንያት ድማ ንጓለይ እዚ ዝበሃል ፍቕሪ ኣቦ ፍቕሪ ወላዲ ኣርእየ ኣይፈልጥን። ገና ክሪኣን ከለኹ ናብ ዝኣተወዩ ዝጨንቀኒ እንተ ምስ ትምኒት እሞ ዘረባ ወግዒ ሰላምታ ካብ እንገድፎ ነዊሕ ኮይኑናዩ። ንምንታይ ግን ገጽ ከሪአያ ኣፍቂረያ ዶ ይኮንኩን ብዙሕ ነገር ምስኣ ዘሕለፍኩ ወይስ ስምዒት ጥራሕ ንበይኑ ጥራሕ እዩ ነይሩ? ግና ክብሪ ልዕሊ ህይወት ዝሰርቆ መን እዩ? በጃኹም እቲ ዝገበርክዎ ግፍዒ ድዩ እንታይ? በጃኹም ምኸሩኒ ገለበሉኒ። እንታይ ክገብር ከም ዘለኒ ኣይፈልጥን። ሰላም ተኸታተልቲ ማኪ ሚድያ ንሎማዓንቲ ሒዝናልኩም ቀሪብና ዝነበርና ነዚ መስል ነይሩ። ኣብዚ ቻናል ሓሳብ ርእቶ እንተደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ ሼር ከይትርስዕዎ የቐኒልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።